ሓባይ ኣሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ኩሉ ነዚኦም ኣሕዋትና ዘብዕልዎ ዒድ፣ ርሑስ ዒድ መዓልቲ ይግበረልና ክብለኩም ይደሊ። ድማ ምስኡ ከዓ ጽቡቕ ዝኸይድ ናይዚ ዋይት ኮል መሊሰ ከዘኻኽረኩም ይደሊ። ናብ ዓዲ ክትድውሉ እንድሕር ደሊኹም፣ ኣብዚ እዋን እዚ ዋይት ኮል ቅድሚ ሕጂ ብዙሕ ግዜ ኣምፅእ ኣለኹ። እቲ ካብቲ ዝሓሰረ ዝብሎ እዩ። ካልእ እንድሕር ኣለኩም ከዓ ንገሩና ኢኹም። ናይ ዋይት ኮል ደስ ዝብለካ ከዓ ቀጻሊ ከምዚ ስፔሻል ኦፍ ኣለዎም። እቲ ዋጋ የጉድልዎ መሊሶም፣ ወይ ፕሮሞ ኮድ ይሓድጉልካ። ኣብ ካልእ ቪድዮታት ኩሉ ገሊፀ ኣለኹ። እቲ ኣብ ፕሮሞ ኮድ ኮፒ ፔስት ጌርካ ሽዑ ክትገዝእ ከለኻ ፕሮሞ ኮድ ኢላ ትሓተካ እያ። ኣብኣ ትመልኣ። ሽዑኡ 50 ካብ ሚእቲ ድዮም፣ 15 ካብ ሚእቲ ድዮም ገለ የጉድሉልካ። ሎሚ ዝድወል ነይርኒ ናብ ዓዲ። ሕጂ ኣጋጣሚ ሽዑ ዝደዋወል ነይርንስ፣ ክመልኣ ነይርኒ። ተወዲኡ ጸኒሕኒ ናተይ ማለት እዩ። መሊአ ዝነበርኩ ክመልእ ከለኹ ኣብዛ ሓቢለ እየ ዝመልኦ። መቸም፣ ሽዑ ስኢነ፣ እቲ ፕሮሞ ኮድ ኣይነበረን። ግን ቅድሚ ሕጂ 50 ካብ ሚእቲ ከም ህያብ ስለ ዝውስኹለይ ዝነበሩስ፣ ዋይ ሓሊፍኒ ብኻ ኣቐዲመ ዝያዳ መሊአ ገለ ኢለ። ሽዑ ግን ሓሳብ መጺኒ። ባይ ዘ ወይ ሓሳብ ምስ መጻኒ ኢለ፣ ኦ፣ እስከ ባዕለይ ዘይፍትን ኣብ ኢንተርኔት ከኣ እስከ ገለ ይህሉ ዶኒ። ሳምታይምስ ኣሎ ከምዚ ኣክስዮን ኣሎ ኣብ ኢንተርኔት ክትረኽቦ ትኽእል ማለት እዩ። ተረዲእኹምኒ? ሕጂ፣ ምስ ደለኹ ከኣ ረኺበ ፕሮሞ ኮድ ናይ ዋይት ኮል ድለየለይ እንድሕር ኢልካዮ ዝተፈላለየ ፔጅ ይመጻካ እዩ። ሽዑ ሓደ ካብኡ ምስ መረጽካ ናቶም ኣፕሊኬሽን ተውርድ፣ ምስ ኣውረድካ ከኣ 50 ካብ ሚእቲ ይህቡኻ ማለት እዩ። ተረዲእኹምኒ? ኣብ ዋይት ኮል ጥራይ ኣይኮኑን ግን እዚኢታት ዝህቡኻ፣ ኣብ ኩሉ እዮም ዝህቡኻ፣ ኣብ ዝተፈላለየ ናቶም ዓሚል። ብርከ ንሳቶም ከኣ ብኸምኡ ገንዘብ ይእትዉ ማለት እዮም። ተረዲእኻኒ? ሕጂ ንዓኻስኒ፣ ከም ዓሚል ናይ ዋይት ኮል እሱ ክህቡኻ ከለዉ፣ ብናይ ዋይት ኮል ክትድውል ከለኻ ከኣ ምቕሽሽ ንሳቶም ከኣ ይመጾም እዩ ብሓጺሩ። ካብ ዋይት ኮል ብነጻስ ኣይገብርዎን እዮም ብሓጺሩ። ንሳቶም ከማን እቲ ኣፕሊኬሽን ክተውርዶ ከለኻ፣ ንዕኦም ከማን ዝኸስብሉ ኣለዎ ማለት እዩ ብሓጺሩ። ስለዚ ድማ በቲ ሬክላም ዝገብርዎ ገለ ከኣ ብዙሕ ዝኸስቡ ኣለዉ። ብነጻ ዝበሃል ነገር የለን። ከምቲ ኩሉ ግዜ ዝብለኩም ተዛወሪ መገድስ ገለ ኣላታ። መብዛሕትኡ ግዜ ብነጻ ከኣ ከምኡ ክገብሩ ኣይምኸኣሎን። ጀስት ንሂዩማኒቲ ኢሎም። ኤኒወይ፣ እዚኣ ጽብቕቲ ስለ ዝበልክዋ፣ ኣነ ከኣ ሽዑ መሊአያ፣ እቲኣ ፕሮሞ ኮድ ረኺበያ ኣለኹ። ንዓኹም ከኣ ክነግረኩም ይደሊ። ኣይ ሆፕ ኣባኹም ክትሰርሕ ተስፋ ይገብር። ወይ ንሓደ ሰብ ንበይኑ ነናቱ ፕሮሞ ኮድ ድዮም ዝሰዱ ኣይተረድኣንን። 50 ካብ ሚእቲ 20 መሊአያ፣ 30 መሊኦምለይ ማለት እዩ። እቲ ደስ ዝብለካ 30 መሊኦምለይ ክብለኩም ከለኹ ከኣ፣ ንኣብነት፣ 10 እንድሕር መሊእኻ ሓሙሽተ ከኣ ይህቡኻ ማለት እዩ። ካብቲ ዝመላእኻዮስ 50 ካብ ሚእቲ ተወሳኺ ይህቡኻ ማለት እዩ። ስለዚ ስኒ ብ50 ካብ ሚእቲ ትድውል ኣለኻ ማለት እዩ። ኣሎራ 20 ክመልኦ ከለኹ 50 ካብ ሚእቲ ናይ 20 ከኣኒ 10 ማለት እዩ። ኣሎራ 10 ይህቡኒ፣ 30 ከኣ ኮይኑለይ ኣብ መወዳእታ ማለት እዩ። ተረዲኹምኒ? ስለዚ እዚ ክጠቕመኩም ተስፋ ይገብር። ናተይ ፕሮሞ ኮድ ክህበኩም እየ እሞ፣ ግን፣ ኣይ ሆፕ ከኣ ክትሰርሓ። እንድሕር ዘይትሰርሕ ኮይና ከኣ ንገሩኒ ኢኹም። ያ፣ ዳን እቲ ክስታይ ወይ ድማ ኣብቲ ጉግል ኣቲኹም፣ ፕሮሞ ኮድ ናይ ዋይት ኮል ኢልካ ትደሊ፣ ኣብኡ ብኸምኡ ከማን ክትረኽቦ ትኽእል ኢኻ። ናተይ ፕሮሞ ኮድ ክትጠቕመኩም ተስፋ ይገብር። 69541። ሎመዓልቲ እየ ተጠቒመላ። ቀጻሊ እሳ ድያ ትተርፍ ኣባይ ወይ ኣብ ኩላትና ኣይተረድኣንን ኣሎ። እንድሕር ዝኾነ ጸገም ኣለኩም ከኣ ኣብ ታሕቲ ጸሓፉልና። ሽዑኡ እቲ ፔጅ እንተ ስኢንኩሞ ከኣኒ ብምንታይ እቲ ፕሮሞ ኮድ ዳውንሎድ ክትገብሮ ከም ትኽእል ኣነ ኸኣ ክስታይ ክነግረኩም ይኽእል እየ ሽዑ፣ ወይ ኣብኡ ኸኣ ሓበሬታ ይጽሕፈልካ፣ I don't know። ዝተዓወተ ኸኣ ኣብ ታሕቲ ይጽሓፈልና። ስለዚ ስኒ ኣብዚ እዋን እዚ፣ ክቡር እንድዩ ናብ ዓድና ክትድውል፣ እዚ ጠቓሚ ስለ ዝብሎ ይነግረኩም ኣለኹ ማለት እዩ። ኦኬ፣ I hope ክጠቕመኩም እዚ። And ካልእ ኸኣ እንታይ ክብለኩም ደልየ፣ በዚ ሃሩር እዚ ኸኣ፣ እንታይ ጽቡቕ መሲልኩም? ብዙሕ እንድሕር ብሓንሳብ ትርህጽ ኣለኻ፣ ሓንሳ ሓንሳ ገሊኡ ሰብ ብዘይ ክስታይ ዕረፍቲ እዩ ዝርህጽ። ጽቡቕ ዝኾነ ኸኣ ኣብዚ እንታይ ቆጽሊ እዩ? ሻሂ ሳልቪያ። ኣብ ክንዲ ሓድሽ ቪድዮ ዝሰርሕ እዚኣ ክነግረኩም ይደሊ። ኣብ እግሪ መገደይ ሳልበ ወይ ሳልቪያ ብላቲኑም፣ ሴጅ ከኣ ብእንግሊዝ ሴጅ ይብልዎ። ኣብ ዓድና ከማን ኣሎ። ኣብ ዓድና ስቕ ኢሉ ኣብ ዝኾነ እዩ ዝበቁል። ባይ ዘ ወይ ፐርከ በቲ ሽትኡ ስለ ዘለለኹ ኣብ ዓድና ገሪምኒ። ኣብ ኩሉ ኣሎ እየ ከምቲ ዝርድኣኒ፣ ኣብ ዝኾነ በረኻ ገለ ኣሎ። ኣብ መገዲ ርእየዮ ኣለኹ። እሱ ብጣዕሚ ጽቡቕ እዩ ንብዙሕ ነገር። ንኣብነት ከብድኻ ተቐሪጽካ እንድሕር ኣለኻ ወይ ብዙሕ ንፋስ እንድሕር ኣብ ከብድኻ ኣሎ፣ ወይ ድማ ጋስትሪቲስ ኣለካ። እዚ ጋስትሪቲስ ዘለና ብዙሕ ሰብ ዘለና ያ ሶድብረነን ይበሃል ብጀርመን። ከምኡታት እንድሕር ኣለካ ግን ሓደ ደስ ዝብለካ ከዓ ንሰዓል፣ ሰዓል እንድሕር፣ እዚ ንብዙሕ ረሃፅ እንድሕር ኣለካ፣ ንዕኡ ትጥቀመሉ ማለት እዩ። እሱ እንድሕር ሰቲኻ እቲ ናይ ረሃፅ ናትካ ቁሩብ ባዕሉ፣ ያ ባዕሉ ክስታይ ጎደሎ ትርህፅ ማለት እዩ። ዕፅው ይብል ማለት እዩ። እቲ ናይ ረሃፅ ድጉዝን ይበሃል። ኤንድ ፈትንዎ። ኣነ ናይ ብሓቂ ዝፈትዎ ጥዑም እዩ ከማን ክትሰትዮ። ሳልባይ ኢልኩም ኣብ ዝኾነ ድኳን ይርከብ እዩ። ሳልባይ ቲ ኢልካ ኣብ ከምኡ ትፍትንዎ። ወይ ስንኻ ከማን እንድሕር ቁስሊ ኣለካ ኣብ ስንኻ ወይ ኣብ ኣፍካ እሱ እንድሕር ጎፅጒፅካዮ የፅርዮ እዩ፣ ፅቡቕ እዩ። ንብዙሕ ነገር መቸም ክትጥቀመሉ ትኽእል ኢኻ። ኤንድ ንመዓንጣኻ ከዓ ካብ ኩሉ ንብዙሕ ነገር ኣገዳሲ እዩ ዝበሃል። ስለዚ እንድሕር ንረሃፅ ዘይደለኻዮ ከማን ጃስት ንዝኾነ ግዜ ከማን ክትሰትዮ ፅቡቕ እዩ። ኣብ ምንታይ እቲኦም ዘይተረዳእኩም እንታይ ማለት እዩ ከም ዝኾነ ኣብ ምንታይ ከዓ ርእየዮ ኣለኹ። ከምዚ ዕጣን ካብ ዓዲ ክሓትት ከለኹ ከምፅእ ከለኹ ገሊኡ ኣብቲ ዕጣን ከማን ኣሎ። ከምዚ ንኣሽቱ ክስታይ ዝመስላ እዚ ብሌታ እዚ ቆፅሊ እየን። ጨንኡ ጥዑም እዩ። ኣብ ዕጣን ናትና ከማን ርእየዮ ኣለኹ። ባይ ዘ ወይ ኣነ ኣብ ዲክሽነሪ ክረኽባ ፈቲነ ግን ከመይ ኢኻ ትብሎ እንድዒ ምስግፍ ድዩ ገለ መሳግፋዊ፣ መሰግፋዊ ገለ እዩ ዝበሃል ማለት እዩ። በቲ ኣብ ጉግል ዝረኸብክዎ እዚ ግን ኣብ ታሕቲ ፀሓፉሎም ነቲኦም ክስታይ፣ ነቲኦም ዘይተረድኦም ክርድኦም ማለት እዩ። Thank you. I hope ኩላትኩም ከዓ ናብ ዓድና ሎሚ ክትድውሉ ትኽእሉ። And ሎሚ ከዓ ከም ሰንበት እዩ ኣብ ዓድና። ባይ ዘ ወይ ደው ኢለ ፀኒሐ። ያ ናይ ዒድ ስለ ዝኾነ ኩሉ ዕፅው እዩ ድኳናት ከምኡ ክብሉ ንፀኒሖም። ስለዚ ሎሚ ከዓ ኩሉ ሰብ ኣብ ገዛ ዝያዳ ይህሉ። And ሶፊሱ በዚ ዒድ ምኽንያት ከዓ ንፋሚሊ ገሊኹም ትድውሉ። ስለዚ I hope ክትጠቕመኩም። ዋይት ኮል ኣፕሊኬሽን ዳውንሎድ ጌርኩም ባዕልኹም እዚ ኩሉ ትረኽብዎ ኢኹም። ኣነ ከም ሓበሬታ እዩ ዝብለኩም፣ ወላ ሓደ ዝረኽበሉ የብለይን። Thank you. Bye.